ከመይ ቀኒኹም ክቡራት ተኸታተልቲ መደብ ቪላጆ ቲቪ? ንሎማዓንቲ ድማ ሓዳሽ ትምህርቲ፣ ከመይ ጌርና ናትና ናይ ሞባይልና ስክሪን ባዕልና በታ ዘላትና ሞባይል ንቐድሖ ትብል ትምህርቲ ሒዘ መፅእ ኣለኹ። ከምዚ ኣነ ዝገብሮ ዘለኹ ማለት እዩ። ሕጂ እዚ ኣብ ከመይ ንጥቀመሉ ንኽእል? ኣብ ዩቲዩብ ዝኾነ ቪድዮ ክንዝርግሕ ተደሊና ካብ ሞባይልና፣ ዝኾነ ትምህርቲ ከምዚ ኣነ ዝገብሮ ዘለኹ ክንገብር ተደሊና፣ ከመይ ጌርና ባዕልና እቲ ስክሪንና ንቐድሖ ትብል ትምህርቲ እየ ሒዘ መፅእ ዘለኹ። እዛ ትምህርቲ ናብ ኩሉ ሰብ መታን ክትበፅሕ፣ ከምቲ ኣነ እታ ዝፈልጣ ዘካፍል ዘለኹ፣ ንስኹም ድማ ሼር ብምግባር ናብ ካልኦት ኣዕሩኽትኹም መሓዙትኩም ከተብፅሕዋ እምሕፀን ማለት እዩ። ሕጂ እዛ ዝጥቀመላ ዘለኹ ኣፕ ሞባይዘን እያ ትበሃል። ብዚኣ ኮንኩን ኣነ ዝጥቀም፣ ዝበዝሕ ግዜ ክጥቀም ከለኹ፣ ምኽንያቱ ካልእ ዲዩ ሪኮርደር ትብል ኣነ ዘርእየኩም ብሕጂ ማለት እዩ። ንሳ እየ ዝጥቀም፣ ምኽንያቱ ንዓ ቅድም ፈሊጠ፣ ምስኣ ድማ ብዙሕ ሽግር ኣይጋጠመንን ማለት እዩ። ክሳብ ሕጂ ጽቡቕ እየ ዝሰርሕ ነይረ። ሕጂ ግን እዚኣ ሞባይዘን ዝጥቀም ዘለኹ፣ ብምሉእ እቲ መስርሕ ከመይ ጌርካ ከም ኢንስቶል ከም ትገብራ፣ እታ ዲዩ ሪኮርደር ትብል እታ ካልእ ኣፕሊኬሽን ከመይ ጌርካ እታ ኣፕ ዳውንሎድ ትገብራ፣ ተውርዳ ማለት እዩ ካብ ፕሌይ ስቶር፣ ከርእየኩም ስለ ዝደለኹ እየ። እታ ሓንቲ እዛ ሞባይዘን ትብል፣ ኣብዚ ዘላ ሞባይዘን ትብል ጥቓ ሜሴንጀር ዘላ ዝጥቀም ዘለኹ ማለት እዩ። ሕጂ ከርእየኩም እየ ከመይ ጌርና ዳውንሎድ ትገብራ፣ ከመይ ጌርና ንጥቀመላ ከርእየኩም እየ። ሕጂ መጀመርታ ናብ ፕሌይ ስቶር ክንከይድ ኢና። ናብ ፕሌይ ስቶር ምስ ከድና ኣብዚ ዲዩ ሪኮርደር ኢልና ክንጽሕፍ ኢና። ከምዛ ዝገብራ ዘለኹ ክትገብሩ ትኽእሉ ኢኹም፣ ጽሕፉ ማለት እዩ። ኣብዚ ላዕሊ መጺኣትለይ ኣላ። ኣብኣ ክሊክ ምስ ገበርኩ እዚኣ እያ፣ ከምዚኣ እያ ትመስል። እንተ ደኣ ከምዚኣ ዘይመጸትልኩም ካልእ ስታይ ትገብሩ ኣለኹም ማለት እዩ። ኣብ ካልእ ኢኹም ዘለኹም፣ ብጌጋ ኢኹም ዘለኹም ማለት እዩ። ከምዚኣ ተመጺኣትልኩም ግን ኢንስቶል ትብልዋ ማለት እዩ። ኣክሰፕት ትብልዋ። ኣብዚ ሕጂ ዳውንሎድ ትገብር ኣላ ማለት እዩ። ክንጽበያ ኢና ክሳብ ዳውንሎድ ትገብረልና። ኣብዚ ዳውንሎድ 34% በጺሓ ኣላ። ንህለትኩም እታ ሞባይዘን ትብል ኣብዚ ዘላ፣ ነዚኣ ሪከርድ ክገብር ኢለ እየ እምበር ንሳ ኣይኮንኩን ዝጥቀም ኣነ። እቲኣ እዛ ሕጂ ዘርእየኩም ዘለኹ ዲዩ ስክሪን ሪኮርደር ትብል ዘላ እየ ዝጥቀም። 100 ሕጂ ኢንስቶል ትኾነልና ኣላ። ኢንስቶል ኢላ ምስ ወደአት ኣብዚኣ ኦፐን ትብል ዘላ ኣብኣ ንጥውቓ ኢና ንኸፍታ ማለት እዩ። ሕጂ ኦፐን ምስ በልናያ፣ ኦፐን ምስ በልናያ ርኢኹም ቅድሚ ሕጂ ስለ ዝጥቀመላ ዝነበርኩ፣ ኣብዚ ቅድሚ ሕጂ ዝሰራሕክዎ ዝነበርኩ ቪድዮታት ኣብዚ ምጽኣትለይ ኣላ። ቪላጆ ቲቪ ዝብል ናተይ እውን ትርእይዎ ኣለኹም። ኣብዚ ዝሰርሖ ነበርኩ ናይ ቅድሚ ሕጂ ቪድዮታት ማለት እዩ። ከምዚኣ እያ ትመስል እታ ዲዩ ሪኮርደር። ሕጂ ከርእየኩም እየ ከመይ ጌርና ንጥቀመላ ማለት እዩ። ምስ ኣውረድኩማ፣ ኣፕሎድ ምስ ገበርኩማ፣ ኣብዚ ዲዩ ሪኮርደር ኢላ ኣብታ ጥቓ እዛ ሞባይዘን ትብል ዘላ መጺኣትልና ኣላ። ንዓኣ ንኸፍታ። እቲ ሪከርድ ዝገበርናዮ ቪድዮታት ኣብዚ ቅድሚት ክመጸልና እዩ። ሕጂ እዚኣ ዋላ ደሊ ዳ። ሕጂ ኣብዚ ንህለትኩም በዚኣ መጺኣትልና ኣላ እታ ዲዩ ሪኮርደር። እዚኣ እታ ሕጂ ዝጥቀመላ ዘለኹ እያ፣ እታ ሞባይዘን። እዚኣ ግን እዛ ስታይ ዝገብረላ ዘለኹ እያ። እዛ ሕጂ ዘውረድኩዋ ኣፕ እያ። ሪከርድ ክንገብር ተደሊና በታ ኣብ ላዕሊ ቀያሕ ንጣብ ዘላ ኣብዚ ላዕሊ ንጣብ ዘላ ኣብዚ ላዕሊ ንዓ ምስ ጠወቕናያ ሪከርድ ክንገብር ንጅምር ማለት እዩ። ሕጂ ርኢኹም፣ "Sorry, the audio cannot be recorded." ምኽንያቱ በተይ ኣስሊ ሪከርድ ዝገብር ዘለኹ ሕጂ ሪከርድ ክገብር ኣይክእልን እየ። ግን ነዛ ቀያሕ ብምጥዋቕ ክትገብሩ ትኽእሉ። ላይቭ ክትኣትዉ ተደሊኹም ድማ እታ ላይቭ ትብል ከምዚ ናይ ካሜራ ስእሊ ዘለዋ ኣብዚ ንዓ ትጥውቕዋ። ኣብዚ ብምእታው ድማ እቲ ሪከርድ ዝገበርኩሞ ቪድዮታት ኣብዚ ርቡዕ ኩርናዕ ዝመስል ዘሎ ኣርባዕተ ርቡዕ ኩርናዕ ኣብኡ ብምእታው እቲ ቪድዮታትኩም ትረኽብዎ ሪከርድ ዝገበርኩሞ ማለት እዩ። ነቲ ሪከርድ ዝገበርኩሞ ድማ ስታይ ክትገብርዎ ትኽእሉ ኢኹም፣ ኤዲት ክትገብርዎ። ኤዲት ንክትገብርዎ ድማ ኣብተን ሰለስተ ንጣብ በዚ ኢድ የማን ኣብታ ናይ ቪድዮ ዘላ ኣብዚ፣ ይቕሬታ፣ ኣብዚ ትርእይዋ ተለኹም ኣብዚኣ ሰለስተ ንጣብ ምስ ጠወቕኩማ፣ ይቕሬታ፣ ኣብኣ ምስ ጠወቕኩም ኤዲት፣ ደሊት፣ ሪኔም ዝብል ኣሎ። ሪኔም ኢልኩም ሽም ክትቅይሩሉ ትኽእሉ፣ ደሊት ክትብልዎ ትኽእሉ፣ ኤዲት ክትገብርዎ ትኽእሉ። ሕጂ ነዚኣ እስከ ኤዲት ንግበራ። ኤዲት ተልናዮ ኣብዚ ሙዚቃ ክንሕውሰላ ንኽእል ኢና ማለት እዩ። ካብ ሞባይልና ይኹን ናቱ ፍሪ ኣለዎ እቲ ኣፕ ንባዕሉ። ኣብዚ ክንቆራርጾ ንኽእል፣ ካት ክንገብሮ ንኽእል። ኣብዚ ሳብታይትል ክነእትወሉ ንኽእል፣ ከምዚ እንዳተዛረብካስ ጽሕፈት ኣብቲ ታሕቲ ማለት እዩ። ኢንትሮ ኤንድ ኣውትሮ፣ ከምዚ ኣነ ሕጂ ኣብዛ ቪድዮ ክትጅምር ኮላ ቪላጆ ቲቪ ገለ ኢላ ጀመረት፣ ከምኡ ማለት እዩ። ክሮፕ ክትገብርዎ ትኽእሉ፣ ኩሉ መቸም ክትገብሩሉ ትኽእሉ። ኣብዚ ባዕልኹም ክትርእይዎ ኢኹም። ምስ ወዳእኩም ሴቭ ክትብልዋ ትኽእሉ ኢኹም ማለት እዩ። ሕጂ እዛ ኣፕ ከምዚኣ እያ ትመስል። ኣነ እውን ነዚኣ እየ ዝጥቀም። እዚኣ ቪድዮ ሓጋዚት ኮይና ተረኺብኩማ ላይክ፣ ሼር፣ ሳብስክራይብ ድማ ኣይትረስዑ። ምኽንያቱ እታ ሳብስክራይብ ምግባር ንዓይ ኩሉ ግዜ እዩ ዘተባብዓኒ ካልእ ቪድዮ ክሰርሕ ማለት እዩ። ሳብስክራይብ ንምግባር ድማ ኣብዚኣ ዩቲዩብ ብምኻድ፣ ካልኣይ ግዜ ደኣ ይነግረኩም ኣለኹ እምበር፣ ኣብዚኣ ቪላጆ ቲቪ ኢልኩም ብምጽሓፍ ናተይ ቻነል ትረኽብዋ። ኣብዚ ናይ ኣስመራ ስእሊ ዘለዋ ትርእይዋ ተለኹም ኣብኣ ቪላጆ ቲቪ ትብል ኣብኣ ክሊክ ብምግባር ኣብዛ ቀያሕ ሳብስክራይብ ጌርኩም ከምዚኣ ቃጭል ምስ መጸትልኩም ነታ ቃጭል ጠዊቕኩም ኩሉ ግዜ ኣነ ኣፕሎድ ዘዘውረድክዎ ቪድዮታት ክትከታተሉ ትኽእሉ። ቅድሚ ሕጂ ስለምንታይ ነዛ ቻነል ከፊተያ ትብል ሰሪሐ ነይረ። ኣብዚኣ ድማ ኣገዳሲት ስለ ዝሓሰብክዋ ኣብ 2018 ከመይ ጌርና ገንዘብ ካብ ዩቲዩብ ንረክብ፣ ዩቲዩብ ብኸመይ መንገዲ ገንዘብና ይሰደልና ዝብል ቪድዮ ሰሪሐ ነይረ። ረኣይዋ ኢኹም። ጽብቕቲ ቪድዮ እያ። በቃ ከምኡታት ከመይ ጌርና ኢሜይል ነውጽእ፣ ኩሉ ዝኣመሰለ ከመይ ጌርና ኩዕሶ ብነጻ ንርኢ ዝብል ቪድዮታት ብዙሕ ጽቡቕ ነገር እየ ኣፕሎድ ዝገብር። ባዕልኹም ኬድኩም ረኣይዎ ማለት እዩ። ስለቲ ምክትታልኩም ኣዝየ ዘመስግን። ዝኾነ ሕቶ ተለኩም ኣብቲ ናይ ኮመንት ግደፉለይ። የቐንየለይ።